በዛ መጎጎ አይተሐልፍ እንታንጫ እዛንጫ በዛ አሃዳዊት መጎጎ ሸሊኻ ከተሰብረን ያዘን ሸለኻ ከትብትነን ያዘን ሰሚረን ዝነመራላኻ በታ መጎጎ ሞሊኻ አምናንደን ህነቃ ዝታ ዝነበረት መጎጎ ይልና አታ ኸንደይና ጽሪን ሐሊፍና ዝታ ዝነበረት መጎጎ ይልና አታ ኸንደይ መላምል ዲና ኸፊልና ዋ አደራ ኸይተሐልፍ ዛንጫዋ ንስመር ንስጠምሐዚ ውሽጣው ሰላምና አይና አመርዚ ንንቀ ሐይንበል ደንገርገር ንጉየን ለወጥ ዛንጫዋ ሐድነትና ትቀርቀር ንልፋዕ ንገውድ ብኢኮኖሚ ንስ ይዝቀትላ ኾይ ንስሚ ዋ ሻላማላ ኸይትሓልፍ ዛንጭዋ ሓሚሳቶኮ እየ ዓዲ ኣብ ደገን ውሽጥና ፈዓረት ጐዳ ጕዲ ሸሪፋ ወዲኣተት መኽደን ሸሪፋ ወዲኣተት መጉዲ ክንዲ ዝኸደና መጺኣት ኽርትሞ በተን ዘይረብ ሓስናና ኣረ ብዛንጭዋ እዚኣ ተረብሽና ربزان چوازی اتربشنا بقا مولو الی تگل تم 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 عتم تم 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 قرتم تم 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 شوح وحدددد صفعفع شدددد اب زيد اسات خدد قاب جبل انا بقعت تورد ناي چنقي امسقط كوينا تنقي وا ادرا خيت حلف زانچوا ربشاتو سلام زنمره غزا ربشاتو سلام زنمره غزا እና ወደቀት ዝተሰቀለ ኣብ ጎዛ የለን ድቃስ ንዝተሃንፀ ምፍራስ ንዝበለ ምንካስ ንዝተፋረኸ ጡጥ ምኹላስ ምሕያኽ ንዝኣበያ ምግላስ ከመይ ዝበለ ተንጭዋ ቐላል በዝጊላ ወዲኣቶ ክንደይ ተኸፈለ ጽላል እሞ ንጽላልና እናተወዝገሉ ኸመይ ጌርና ንሕልፋ ብሓድነትና ዘይንኾልፋ ብህዝባውነትና ዘይንቖልፋ ብመስመርና ዘይንዓጽፋ ዋ ብስርውን ኮ ኸይዳ ኸይዳ ከቃጽላ ኣይ ተመጎጎ ዝኒሄ ሓዊ እቲ ሕዚ በሮቕርዓ ዝብል ዘሎ ግዜያዊ መን ይኹም ትልዎ ኣሃዳዊ ንሱ ምስ ኣቃጸላ ኣድሑኑ ንኽትብል እያ ባዕላ ኣረዛን ጨዋ እዚኣ ንድዕላ ካብ ሽሻይ ናብ ውሻይ ቆፋፉ ሸሪፋ ወዲኣቶ ባንዴራ ማእኸሉ በዝጒላቶ ብዘይ ኣርማ ትሪፋቶ ቆፋፉ ሸሪፋ ወዲያቶ ባንዴራ ማእኸሉ በዝጊላቶ ብዘይ ኣርማ ትሪፋቶ ለቋቱ ነኺሉ ጨረት ተበዝጊሉ እቲ ሰፊእ ተኸምቢሉ ቆርጢማ ወዲያቶ ስፈ ጐቲታ ጥፊኣቶ እትመዳፈ እቲ እድኒ ናይ ጓጒድ ተበቲኑ እቲ ኸፈር ማሕሚሑ ካብ ጥቕሚ ወፃኢ ኾይኑ ንዅልና ዘራኽብ ዝነበረ ጽኑዕ ምራን በጢሳቶ ክስንከት ተዳሊ ዝነበረ ጅትፕ ዝበሃል ብሒቑ ደፊኣቶ ፊታቶ የመና ሰጢታ አውሪዳ ተወልዕላ ንህዝብ ተሰቀለ ቋንጣ ደይባ ናብ ዘይትፈልጦ ናሕሲ ቆርሚማ ወዲኣቶ ኸመይ ዝበለ ማእሲ ክንደይ ዓመት ተሓዘለት ልማሕዘል ክንደይ ዓመት ዝዓጠቐት ተወንዘል ከምዘየገልገላ ወዲኣቶ በዝጊላ ሕዚ ንዛ መጎጎተ ኣማሚና ኣቑሑ ሴራ ተበቲና በተንፅባሕ ዝረግፋ ስናና ምስተን ከምኣ ዝበላ ካሓዳማ ተናፁ ኮይና መንገዲ ተዓፁ ኣብ ሕዚ ዝተቕሊላ እትያና ብውከት ለሙስያ እውን ጀሚራ ምዕፃው ኣየርፖርት እዚ እንተዘይገበርኩ ኢላ ትፍክር ናብ ዝዋን ጣውላ ደይባ ቑሑ ትሰብር ናብ እኽሊ ወፅያ ትብጭር ሰኻሰ ሰንጀራ ትሕንክር ናፍቲ ናፍቲ ትብለብ ዘይምልከታ ህድሞ ትማል ዝነቈየቶ ሎመይ ትደግሞ መጎጎ ርዮስ ቃዲሩ ዝርዮስ ኢኑ መጎጎ ቃዲሩ ዝርዮስ ኢኑ መጎጎ ቃዲሩ
እሺ ያቀኔ መንግስት መጎጎ ቃዲሩ ዝሪዮስ ኢኑ መንግን ሰራውን ተሐዋዊ ስክሽነ ትክብ ትክ ወይኑ ስደትን ሞትን በዚህ ስድራ ተበቲኑ በቃ አልሐምዱሊላህ ያገራቶ ዝተፋላለ ቢሑቅ ንሓደ መውቅዒት ገልቢጣቶ ገይሶን ጣፍን ኮሮሪማ ምስ ዕፉን ዕርጊ ምስ ብሸላ ይሕወስ ስገ ምስ ቃንጮ ይልወስ ደም ሃይ ምሰዳጉራ ይላሳለስ ዒልዎን በርበረን ሓመኹሽን ሰበረን ሕሞድያን ኮሚደረን ብስሉን ጥረን ትኩስን ዝሓደረን ማይ ዘአትን ዘየአትን ዘይስማዕማዕ ቡቱን ከይተኣረየ ምስ ሕፁ ናብ ሓደ መጺኡ ሕዘት ሒዝና ክንሓይኮ እንተበልና ኮራርምትና ተወዲኡ ዘይተኣረየ ዘይተነፈየ ሕሩጭ ጉድ ኮይኑ ናይ ተብተብ ምስ ሓመዱ ተጥሒኑ ከመይ ጌርና ክንሓይኮ መጀመርያ እውን ኢልና እኮ እሞኮ ነጊርና ከም ዘይሕየ ክንድሕር ዘይተነፍዩ ግደፉ ኮራርምትና ክውደአና እዩ ንቕድም እኻልና ንንፈ ካወጥሒና ንልወስ ስቑኢልና ብቁፅ ምዘይተወቆፀ ተዘይተሓዋወስ ጸጢና ጥሒና ኣቦኩዐን ከም ባህለን ከም ልንድምን ከም ባዕለን ኣብኩዐ ነፍሲለን ጣልቃኣት ዩ ከምዚ ግበራ ዝብል ዘይብለን ብዝመስለን ሰንጊተን መንነተን ቋንቋን ኣካቲተን እንተሰከቶት እንጀራ ድሓር እንተበላዕናዮ ብሓበራ እንታይ ባ እዩ ትኽሳራ እምበር እሩዩን ገፈጥን ሓዊስካ ናብ ሓደ መልወሲ ይምፃእ እንተልካ ጥዑ እንጀራ ከመኢሉ ዝወፀልካ ንፈልጥ እንዲና ቀደመ ሓደ መኩዓት ይሽብለል ካብኡ ተሓደ በቲ ሓደ ይዕብለል እቲ ሓደ ይደክም እቲ ሓደ ይቁለል እቲ ሓደ ይቁለል ነቲ ሓደ ብርብዒት ነቲ ሓደ ብተይኖ ካብኡ እቲ ሓደ ነቲ ሓደ የሰጉኖ ናብዚ ማይ ምለስን ናብዚ ማይ ንምለስን ሕዚ ይኾኖ ኩልና ንኾንኖ ንቕድም ንልወስ ነናይ በዓልና ብሒቕ በይዛ ኹም ንትዝሓለፈ ዳዓኻ ኣይንናፍቕ ከይፀረና ይንወግዕ ናብ ሓደ መልወሲ ንቕድም ንንፈዮ ብቓልሲ ሳኮያታ ዲሞክራሲ ወላ እቲ ነዚ ትኻስስ መጎጎ እንጀራኣ ምስንካ ትሕደጎ እንተዘይኮይኑ ኢት ጮማት ማንጎ ድሓር እውን ብዘይፈኸራ ብዘይ እንጀራ ሰሪሕና ክንምፃ ኢናታ እንጀራ ስለዚ ምእንተ ዝኣ ሃዳዊት መጎጎ ኣይተሓልፍን ዛንጭዋ ዋ ምኽንያቱ ዛንጭዋ ኣብ ውሽጢ እታ መጎጎ ያዕቑባ ንሕና ናፁ ንኣሪ ንሳ ውሽጢታ ተፍሪ ባዕሉ ትጸሊ መጎጎ እውን ኮ እዩ ተቖርሚሙ ዓደንጭ ናይ ደገ ሓኽሉ ድሞ እይኹን ተበልወን ናይ ሓቂ መሲልወን ወየ ተመሊሶም እዮም ክበልዕወን እቲ ትወፀሉ ጉድጓድ እንተፈሊጦም ወየ ተመሊስዋ ብውድዋዮም ብሓጒጦም ስለዚ ህዝቢ ትግራይ ስማዕ ስለዚ ንሕና ሕዚ ናይ ግድን ተንተኣተወለን ጐዳጉዲ ንኸድን ምእንቲ ከይተሓልፍ ክፍተትና ንውትፍ ማዕፀ ድሕድነት ህዝብና ንቑልፍ ምስ ህዝብና ንበገስ ንድኽነተይ ንተዓገስ ምስ ህዝብና ንዕመም ንድሕነተይ ንጸመም እዛ ንጭዋ ብድኽነትና ጥራሕ እያ በሲዓ ትመጽእ ንሕና ክንልወጥ ከለና ከዓ ቀጥታ ትወፅእ ንሕና ንድሕነትን ድኽነትን በረይ ንኽፈ በቃ ሓዝዋ ብድሕሪ ምእንተ ዛ ሃዳዊት መጎጎ ኣይተሓልፍን ዛንጭዋ ምኽንያቱ መዓት ከማና ዝበሎ ኣለዉ ነዚኣ ዝደልይዋ ነዛ ንጭዋ ዘወግዙ ጠቕሊሎም ከምቲ ዘብለና ዘብሎ ዘብሎም ጋዜጠኛ ዓወት ወዳጅ ክብረት ይሃበለይ